ሰላም ዝኸበርኩምን ዝኸበርክንን ተኸታተልቲ ለሰ ስፖርት፣ ከመይ ቀኒኹም? ንሎሚ ቀዳም እውን ንዓኹም ይምህሩ፣ ይሕብሩ፣ ከምኡውን የዛንዩ ዝበልናዮም ትሕዝቶ ሒዝናልኩም ቀሪብና ኣለና። መደብና ጀሚሩ ክሳብ ዝፍጸም ድማ ምሳና ክትጸንሑ ብኽብሪ ዝዕድም ኣሚር ዓሊየ። እምበኣርከስ መደብና ከምቲ ልሙድ ብጣዕመ ዜማ እዩ ክፍልም። ነዛ ትስዕብ ጣዕመ ዜማ ብሓባር ነስተማቕራ። ሰላም፣ ከመይ ጸኒሕኩም ክቡራትን ክቡራን ተኸታተልቲ? ኣብ ርሑቕን ቀረባን ብምዃን መደባት ለሰ ስፖርት ኣብ ምክትታል እትርከቡ ዘለኹም፣ ናይ ሎሚ መደብ ዘተ ስፖርትና ብዛዕባ ምዕዳል መጻወቲ ፍቓድ ሊቼንሳ ሃገራዊ ፌደሬሽን ኩዕሶ እግሪ ኤርትራ እዩ ክኸውን። ናይ ሎሚ ጋሻና ድማ ሚኪኤለ ባርያዝጊ ኣብ ክፍሊ ሃገራዊ ፌደሬሽን ኩዕሶ እግሪ ኤርትራ ምዕዳል ፍቓድ ሊቼንሳ ኮይኑ ዝዓዪ ዘሎ እዩ ክኸውን። ሚኪኤለ፣ ስለቲ ዕድሜና ኣኽቢርካ ኣብ ስቱዲዮና ምርካብካ ብስም ተኸታታሊ ዘተ ስፖርት፣ ብፍላይ ድማ ለሰ ስፖርት ኣመስግነካ። እንኳዕ ብደሓን መጻኻ። የቐንየለይ፣ እንኳዕ ደሓን ጸናሕኩም። እምበኣርከስ ከምዚ ኣቐድም ኣቢለ ዝሓበርኩ ኣርእስትና ብዛዕባ እዚ ምዕዳል ፍቓድ ሊቼንሳ ክለባት እዩ ክኸውን። ብድሕሪ ባይትኡ ክንፍልም፣ ድሕሪ ባይታ እዚ ፍቓድ ምዕዳል ሊቼንሳ ክለባት ከመይ ዝመስል ኣብ ሃገርና? ብሃገርና ክንሪኦ ከለና መጻወቲ ፍቓድ ወይ ከዓ ሊቼንሳ ክለባት እንብሎ ኣብ ዓመተ 2012 እዩ ናብ ሃገርና ኣትዩ። ክሳብ ሽዑ ድማ ንዝተፈላለያ ክለባት ብቕዓተን ንምምሕያሽ ክሰርሕ ጸኒሑ። ካብኡ ብፍልይ ብዝበለ ድማ ኣብ 2024 ብሓድሽ ኣወዳድባ እቲ ናይ ምምሕዳር ናይ ምዕዳል መጻወቲ ፍቓድ ክለባት ብሓድሽ ኣወዳድባ ተወዲቡ ስርሑ ምቕጻል ይርከብ ኣሎ ማለት እዩ። ብመሰረቱ ግን እቲ ኣምር ናይ መጻወቲ ፍቓድ ክለባት ኣብ ዓመተ 2004 እዩ ብዌፋ ወይ ከዓ ናይ ሕብረት ማሕበራት ኩዕሶ እግሪ ኤውሮጳ ተጀሚሩ ማለት እዩ። ካብኡ ቀጺሉ ድማ ፊፋ ንኣገዳስነት ናይዚ መጻወቲ ፍቓድ ኣብ ግምት ኣእትዩ ኣብ ዓመተ 2007 ተቐቢልዎ ማለት እዩ። ሽዑ ኣብ ዓመተ 2008 ድማ ናቱ ርእሱ ዝኸኣለ ሕጋጋት ብምድላው ናብ ኩለን ኮንፌደሬሽናት፣ ኣብ ትሕቲኡ ዝርከባ ሽዱሽተ ኮንፌደሬሽናት ዘርጊሕዎ ማለት እዩ። ከም መቐጸልታ ናይዚ ድማ ካፍ ሓደ ካብቶም ሽዱሽተ ኮንፌደሬሽናት ናይ ፊፋ ከም ምዃኑ መጠን ኣብ 2012 ተቐቢሉ ናብ ኩለን ኣብ ትሕቲኡ ዝርከባ ማሕበራት ኩዕሶ እግሪ ፋሕ ኣቢልዎ ማለት እዩ። ብኡ መጠን ድማ ኣብ ሃገርና ሓንቲ ኣባል ናይ ኮንፌደሬሽን ኩዕሶ እግሪ ኣፍሪቃ ወይ ከዓ ካፍ ከም ምዃና መጠን ድማ ነዚ ኣምራት ናይ ካፍ ተቐቢላ ኣብ ባይታ ክትሰርሓሉ ጸኒሓ ኣላ ማለት እዩ። ጽቡቕ። እስከ ከም ኣምር ምዕዳል መጻወቲ ፍቓድ ሊቼንሳ ክለባት ክንብል እንከለና እንታይ ማለት እዩ? ምዕዳል መጻወቲ ፍቓድ ክለባት ማለት ብዓቢኡ ክለባት ብኩሉ ነገራተን፣ ብስፖርታዊ ዓቕመን፣ ብትሕተ ቅርጺ፣ ብምምሕዳራውን ዓቕሚ ሰብኣውን፣ ሕጋዊ ግዴታተንን ፋይናንስያዊ ኩነታተንን ክብ ኣቢለን ናብ ፕሮፌሽናል ዝበሃል ናይ ኩዕሶ እግሪ ደረጃ ንምድያበን ዝግበር ጻዕሪ እዩ ማለት እዩ። ብመሰረቱ መጻወቲ ፍቓድ ንዑ እዩ። ነዚ ክለባት ሲ ካብቲ ዝጸንሖ ባህላዊ ወይ ድማ ትሑት ወይ ዘይስነ ፍልጠታዊ ኣገባብ ኣመሓዳድራ ወፂን ናብ ሓደ ብዓለም ለኻዊ መድረኽ ዓቢ ተቐባልነት ዘለዎ ፕሮፌሽናሊዝም ወይ ከዓ ፕሮፌሽናል መልክዕ ዝሓዘ ኣገባብ ምሕደራ ሰጊረን ኣብ ኩዕሶ እግሪ ተወዳደርቲ ኮይነን ንኽቐርባ ዝገብር ሓደ መስርሕ እዩ ማለት እዩ። ጽቡቕ። ከም ኣምር እውን ክለብ እትበሃል ምናልባት ኣብ ዓድና ክለብ ደንደን እያ እታ ናብ ደረጃ ክለብ ወይ ድማ ፍቓድ ሊቼንሳ ረኺባ ዘላ። ካልኦት ክለባትና ኣብ ኤርትራ ወይ ድማ ኣብ ዓድና ዘለዋ ዝበዝሐ ጋንታታት ኢልና ኢና ንጽውዐን። ምኽንያቱ መለክዒታት ስለ ዘለዎ ክንመጾ ድማ ኢና። እስከ ክለብ እትበሃል መን እያ? ብመንጽር እዚ ኣልዒልናያ ዘለና ኣርእስቲ ክንደይ ዓይነት ክለባት ከ ኣለዋና ክንብል ንኽእል? እወ፣ ክለብ ማለት መብዛሕትኡ ግዜ ካብ ሰብ ናብ ሰብ ብጣዕሚ እዩ ዝፈላለ እቲ ርድኢት። ርድኢት እውን ብዙሕ ኣብ መንጎ ክለብን ጋንታን ዘሎ ፍልልይ ብዙሕ ሰብ ዘይክርድኦ ይኽእል ይኸውን እዩ። ብመሰረቱ ግን እቲ ላዕለዋይ ተፀዋዒ ናይ ኩዕሶ እግሪ ዓለምና ወይ ከዓ ፊፋ እንብሎ ንክለብ ከመይ እዩ፣ እንታይ እያ ክለብ ኢሉ ዝገልፃ? ክለብ ማለት ሓንቲ ማሕበር ኩዕሶ እግሪ እያ። እዚ ማለት እንታይ ማለት እዩ? ዝተፈላለያ ጋንታታት ትጥርንፍ ሓንቲ ማሕበር ኩዕሶ እግሪ እያ ማለት እዩ። እዛ ማሕበር ኩዕሶ እግሪ ሓደ ናይ ገዛእ ርእሳ ዝኾነ ፍሉጥ ቤት ፅሕፈት ንምምሕዳራዊ ንጥፈታታ ተገልገለሉ ፍሉጥ ቤት ፅሕፈት ይህልዋ። ካብኡ ሓሊፉ ድማ መፃወቲ ንሙሉእ ዓመት መፃወትን መለማመድን ዝኾንዋ ሜዳታት ክትሕዝ ኣለዋ። ብዘይክኡ እውን ምዝጉባት ተፃወቲ፣ ኣሰልጠንቲ ኮነ ኣካየድቲ ጋንታታት ብሃገራዊ ፌደሬሽን ኩዕሶ እግሪ ኤርትራ ዝተመዝገቡን ከምኡ ድማ ምስተን ክለባት ወይ ምስ ክለቦም ሕጋዊ ክልተኣዊ ውዕል ዝገበሩ ተፃወቲ ዝሓዘት ክለብ፣ እዚ ነጥብታት እዚኦም ዘማልአት ክለብ ኢና ክለብ እንብላ ማለት እዩ። ካብኡ ሓሊፉ ምናልባት ክለብ በቲ ሓደ መልክዑ እውን ከም እኩባት ጋንታታት እየ ኢለካ። እንተ ደኣ ርኢናዮ እንታይ ማለት እዩ? ክለብ ኩሉ ግዜ ዓባይ ጓንታ ወይ ከዓ እታ ፈርስት ስኳድ ትበሃል ኣላታ፣ ምስ ሙሉእ ምስ ተፃወታ፣ ኣሰልጠንታ፣ ከምኡ ድማ ኣካየድታ ማለት እዩ። ካብኡ ሓሊፉ ከዓ መንእሰያት ናይ ምምዕባል፣ ንኣሽቱ መንእሰያት ናይ ምምዕባል ዝድርኻ ንኣሽቱ ጋንታታት እውን ኣለዋኣ። ንኣብነት ኣብ ሃገርና፣ ኣብ ጉዳይ ሃገርና እንተ ደኣ መፂና፣ ነፍሲ ወከፍ ክለብ ኢልና ክንፅዋዕ እንተ ደኣ ኮይንና፣ ብውሕዱ ሓንቲ ናይ ትሕቲ 17 ዓመት ናይ ንኣሽቱ መንእሰያት ጋንታ ክትህልዋ ኣለዋ። እዛ ጋንታ እዚኣ ቀላቢት ነታ ዓባይ ጋንታ ትኸውን ማለት እዩ። ስለዚ ብመሰረቱ ጋንታ ትበሃል ሓንቲ ናይ ኩዕሶ እግሪ ክለብ ክትከውን፣ ሓንቲ ናይ ኩዕሶ እግሪ ክትከውን ከላ፣ ማሕበር ክትከውን ከላ፣ በንጻሩ ክለብ ከዓ ዕብይ ዝበለት ማሕበር ናይ ኩዕሶ እግሪ ብዙሓት ጋንታታት ኣብ ውሽጣ እትጥርንፍ እያ ማለት እዩ። ክንደይ ዓይነት ክለባት ከለዋና ኢልና ክንደፍር ንኽእል ኣብ ዓድና? እወ፣ ኣብ ዓድና ብመሰረቱ እተን ዘለዋና ክለባት ክልተ ዓይነት እየን። እንተ ደኣ ከም ብስሩ ርኢናዮ ግን ፊፋ ዝፈልጠን ሰለስተ ዓይነት ክለባት እየን ዘለዋ። እተን ንግዳውያን ዝበሃላ ክለባት ኣለዋ፣ ናተን ረቋሒታት ዘለወን ማለት እዩ። ናይ ኮሚኒቲ ዝበሃላ ክለባት ኣለዋ። ኮማውያን። እወ፣ ኮማዊ ሰራት ዘለወን ክለባት ማለት እዩ። ካብኡ ሓሊፉ ከዓ ሚክስድ ስትራክቸር ወይ ከዓ ሕውስዋስ ቅርፂ ናይ ንግዳውያንን ናይ ኮሚኒቲ ክለብን ዘጠቓልላ ክለባት ኣለዋና። ኣብ ሃገርና ዝርከባ ክለባት ግን መብዛሕትአን ኮሚኒቲ ክለብስ እየን ወይ ከዓ ናይ ኮማዊ ሰረት ዘለወን ክለባት እየን ዘለዋና። ገለ ውሕዳት ብፍላይ ኣብ ዞባ ማእከልን ኣብ ዞባ ሰሜናዊ ቀይሕ ባሕሪ ከዓ ክልተ ከም በዓል ሲሚንቶን ገደምን ዝበሃላ ክልተ ጋንታታት ኣብ ዞባ ሰሜናዊ ቀይሕ ባሕሪ፣ በንጻሩ ኣብ ዞባ ማእከል ከዓ ዝርከባ ክለባት ድማ መብዛሕትአን ሚክስድ ስትራክቸር ወይ ከዓ ሕውስዋሳዊ ቅርፂ ናይ ኮማውን ናይ ንግዳውን ክለባት ኣጠቓሊለን ዝሕዛ እየን ማለት እዩ። ፅቡቅ። መፃወቲ ፍቓድ ልቼንሳ ብመሰረቱ ዓይነታት ኣለዎ። እስከ ክንደይ ዓይነት ዓይነታት ዘለዎ መፃወቲ ፍቓድ ልቼንሳ ክንብል እንከለና? መፃወቲ ፍቓድ ወይ ከዓ ክለብ ላይሰንስ እንብሎ ብመሰረቱ ክልተ ዓበይቲ መፃወቲ ፍቓድ ወይ ከዓ ክለብ ላይሰንስ ኣለውና። እሳቶም ድማ እቲ ሓደ እቲ ብሃገራዊ ፌደሬሽን ኩዕሶ እግሪ ኤርትራ ዝዳሎ መፃወቲ ፍቓድ ወይ ከዓ ሃገራዊ መፃወቲ ፍቓድ ወይ ከዓ ዶሜስቲክ ክለብ ላይሰንስ እንብሎ ማለት እዩ። ካልኣይ ከዓ እቲ ብዓለም ለኻዊ መድረኽ ዝስርሓሉ ወይ ከዓ እቲ ኢንተርናሽናል ክለብ ላይሰንስ ዝበሃል ድማ ብኮንፌደሬሽን ኩዕሶ እግሪ ኣፍሪቃ፣ ብሕጋጋት ናይ ኮንፌደሬሽን ኩዕሶ እግሪ ኣፍሪቃ ንዘማልአት ክለብ ዝዕደል እቲ ኣህጉራዊ ክለብ ሊቸንሳ ወይ ከዓ ኣህጉራዊ መፃወቲ ፍቓድ ናይ ክለባት እንብሎ እዩ ማለት እዩ። ከም ሳልሳይ ደረጃ እውን እንተተራእና እቲ ኣብ ዘይንቡር ኩነታት ዝወሃብ ወይ ከዓ ዘይልሙድ ወይ ከዓ ኤክስትራ ኦርዲናሪ ዝበሃል መፃወቲ ፍቓድ ኣሎ ማለት እዩ። እዚ እንታይ እዩ? ሓንቲ ክለብ ኣብ ስፖርታዊ ዓቕማ ተወዳዳሪት ኮይና ትቐርብ እሞ ኣብ ሃገራ ግን ዝኾነ መስርሕ ናይ መፃወቲ ፍቓድ ዘየካየደት ዓይነት ክለብ እሞ ድማ ኣብ ውድድራት ንኽትሳተፍ ብቕዕቲ እንተ ደኣ ኮይና ፍሉይ ወይ ከዓ ኤክስትራኦርዲናሪ ዝኾነ መፃወቲ ፍቓድ ወይ ከዓ ላይሰንስ ይወሃባ ማለት እዩ። ኣቐድም ኣቢለ ናይ ክለብ ደንደን ጠቒሰ ነይረ። እስከ ናይ ክለብ ደንደን ኣበይ ናይ ካብዘን ሰለስተ ክትጠቕሰን ዝፀናሕካ እያ ክትስራዕ? ካብዘን ሰለስተ ክትጠቕሰን ዝፀናሕካ ናይ ሃገራዊ፣ ናይ ካፍን ከምኡ ናይ ኤክስትራ ኦርዲናሪ ዝበልናየን ሲ እስከ ናይ ደንደን ኣበይ ክንእትዋ ንኽእል? ክለብ ደንደን ብመሰረቱ ካብተን ኣብ ዞባ ማእከል ዘለዋ ንሕውስዋስ ቅርፂ ወይ ከዓ ሚክስድ ስትራክቸር ተባሂሉ ዝፅዋዕ ዓይነት ኣጠቓሊለን ዝኸዳ ክለባት እያ። ምክንያቱ እቶም ረቋሒታት ናይ ክለብ ደንደን እንተ ደኣ ርኢናዮም ነዚአን ዓይነት ክለባት፣ ከምዚ ዓይነት ክለባት ዘጠቓልል ረቋሒታት እያ ዘለዋ እዛ ክለብ እዚኣ ማለት እዩ። ብኣንጻሩ ክለብ ናይ ጋንታ ናይ ደቂ ኣንስትዮ ናይ ክለብ ደንደን ኣብ ዝሓለፈ ግዜ ኣብ ናይ ካፍ ሻምፒዮንስ ሊግ ዝተሳተፈትሉ ልቸንሳ ግን ብዓብዩ እቲ ሃገራዊ ወይ ከዓ ኣህጉራዊ ዘይኮነስ እቲ ኤክስትራ ኦርዲናሪ ወይ ከዓ እቲ ዘይልሙድ ወይ ከዓ ዘይንቡር ልቸንሳ ብምርካብ እያ ተሳቲፋ ማለት እዩ። ስለዚ ብዓብዩ ክለብ ደንደን ግን ካብተን ሕውስዋስ ቅርፂ ዝኽተላ ወይ ከዓ ሚክስድ ስትራክቸር ክለብስ እንብለን ክለባት ናይ ሃገርና እያ ማለት እዩ። ኣቐዲምካ ብዛዕባ ዓይነታት ክለባት ጠቒስካ ነርካ ሚካኤለ፣ ምናልባት ኣብ ከማውያን፣ ንግዳውያን ከምኡ እውን ንክልቲኡ ኣጠቓሊለን ዝኸዳ ክለባት ኢልካ ነርካ። ኣብዘን ሰለስተ ዓይነታት ክለባት ዘለዋና ውዕል ተፃወትቲ ከመይ እዩ? እስከ ምናልባት ሓደ ተፃዋታይ ካብን ናብን ኣብ ዝገዓዘሉ ዝንቀሳቐሰሉ እዋናት ውዕሉ ይፈላለ ድዩ ሰለስቲአን ክለባት ወይስ ሓደ እቲ ውዕል ናይ ተፃወትቲ? እወ ሮቤል፣ ኣብዚ እንታይ እዩ፣ እዘን ክለባት እዚኣተን እቲ ረቋሒታተን፣ እቲ ዘማልኦ ረቋሒታተን ወይ ከዓ እቲ ንምድበለን ካታጎሪ ነትሕዘለን ረቋሒታት ዝተፈላለየ እኳ እንተኾነ ሓደ መሰረታዊ ናይ ክለብ ምምሕዳር ዓውዲ እዩ ዘለወን። እቲ ቅርፀን ይፈላለ ይኸውን ደኣ እምበር መጨረሽኡ እቲ ዝመሓደራሉ ደንጊ ወይ ከዓ እቲ ሕጊ ሓደ ዓይነት እዩ። ስለዚ ከምዚ ይመስል እቲ ኩነታት ናይዘን ክለባት እዚኣተን ማለት እዩ። እቲ ንውዕል ተፃወቲ ምስ እንመፅእ ግን ውዕል ተፃወቲ ኣብ ዝኾነት ዓይነት ክለብ፣ ኣብ ንግዳዊ ድዩ፣ ናይ ኮሚኒቲ ክለብ ድዩ፣ ወይ ከዓ ዝተሓዋወሰ ቅርፂ ዘለወን ክለባት ድዩ፣ ሓደ ዓይነት እዩ። ተፃወቲ ኩሉ ግዜ ብሕጋዊ ክልተኣዊ ውዕል ተታሒዞም ጥራይ እዮም፣ እንተ ደኣ ተታሒዞም ጥራይ እዮም ሕጋውያን ኣባል ናይ ሓንቲ ክለብ ክበሃሉ ዝኽእሉ። ስለዚ እዚ ኣምር ናይ ውዕላት ናይ ተፃወቲ ኣብ ኩለን ሓደ ዓይነት እዩ ማለት እዩ። ፅቡቕ። እንታይ ረብሓ ኣለዎ እስከ ንምፃእ? ሓንቲ ክለብ ጋንታ ነይራ፣ ክለብ ምስ ትኸውን ፍቓድ ሊቸንሳ ተዋሂባ፣ ንኣብነት ሃገራዊ ክንብሎ ንኽእል ወይ እውን ካፍ ፍቓድ ሊቸንሳ፣ እንታይ ረብሓታት ኣለዋ? እንታይ ብልጫታት ትረክብ ሓንቲ ክለብ ሊቸንሳ ምስ ትረክብ? እወ፣ ብዓብዩ ከምቲ ኣቐዲመ ዝገለጽክዎ፣ እቲ መጻወቲ ፍቓድ ወይ ከዓ ሊቸንሳ እንታይ እዩ እቲ ዕላምኡ? ክለባት ካብ ዝተሓተ ደረጃ ናብ ዝለዓለ ደረጃ ወይ ከዓ ፕሮፌሽናል፣ ናብ ደረጃ ፕሮፌሽናል ንምድያበን ዝካየድ መስርሕ እዩ። ብመሰረቱ ሊቸንሳ ክበሃል ከሎ እውን ወረቐት ኣይኮነን። ሊቸንሳ ማለት ኣብ ባይታ ሓንቲ ክለብ ኣብ ባይታ ወሪዳ ኣብ ስፖርታዊ፣ ትሕተ ቅርጻዊ፣ ምምሕዳራውን ዓቕሚ ሰባውን፣ ሕጋዊ ኩነታትን ፋይናንስያዊ ዓቕምን እትገብሮ ምምሕያሻት እንተ ተራእዩ ዝወሃባ ሓደ ሰርቲፊኬት ደኣ እምበር ተራ ወረቐት እውን ኣይኮነን። ብመሰረቱ ግን ሓንቲ ክለብ እዚኦም ረቋሒታት ኣማሊእኺ፣ እንተ ደኣ ኣማሊእኺ እዚ ሊቸንሳ እዚ ክህበኪ እየ ክትብላ ከለኻ እንታይ ማለት እዩ? ትረኽቦ ሓለፋታት ክህሉ ባህርያዊ እዩ። ከምቲ ከተማልኦም ዘለዋ ነጥብታት ተገድዳ ዘለኻ፣ እቶም ነጥብታት እቲኦም ኣማሊኣ እንተ ደኣ ቀሪባ እሞ ሊቸንሳ እንተ ደኣ ሂብካያ ክትረኽቦ እትኽእል ረብሓ ድማ ክህልዋ ባህርያዊ እዩ። ሓለፋ ማለት እዩ። ገለ ካብኡ ኣብ ውድድራት፣ እዞም ሕጂ ዝኾነ ክለባት፣ ኩለን ክለባት ብሓፈሻ ዝወዳደራሎም ዘለዋ ዓይነት ውድድራት ኣብ መጻኢ እንታይ እዮም ክኾኑ? ሊቸንሳ ዝሓዛ ክለባት ጥራይ ዝወዳደራሎም ሓደ ናይ ውድድር መድረኻት፣ ገለ ናይ ውድድር መድረኻት ክፍለዩ እዮም ማለት እዩ። ንኣብነት ከም ናይ ኤርትራ ፕሪምየር ሊግ ወይ ከዓ ሃገራዊ ሊግ ናይ ኤርትራ እንብሎ፣ ከምኡ ድማ ብሃገራዊ ፌደሬሽን ኩዕሶ እግሪ ኤርትራ ዝካየድ ሻምፒዮን ክለባት ናይ ደቂ ተባዕትዮን ደቂ ኣንስትዮን፣ ከምኡ ድማ ናይ ኣውዲቕካ ምሕላፍ ውድድራት ኣውዲቕካ ምሕላፍ ብክልቲኡ ጾታ፣ ካብኡ ሓሊፉ እውን ብዞባውያን ፌደሬሽናት ኩዕሶ እግሪ ኣብ ዝካየዱ ሊግ ኮኑ ሻምፒዮንሺፕ ናይ ምስታፍ ዕድል ክረኽባ እየን ማለት እዩ። ብዓብዩ ግን ከምቲ ዝገለጽናዮ ኣብ ውድድራት ንምእታው ኢልካ ዝግበር ጥራሕ ዘይኮነ ከይዲ ናይ ምዕባለ እዩ። ልቸንሳ። ጽቡቕ። ኣብዚ ቅድመይ ከም ዝዕዘቦ ዘለኹ ብርክት ዝበላ መጽሔታት እየ ዝዕዘብ ዘለኹ። ምናልባት ናይ ደቂ ተባዕትዮ ናይ ሕጋጋት ናይ ልቸንሳ፣ ከምኡ ናይ ደቂ ኣንስትዮ፣ ከምኡውን ብተመሳሳሊ ናይ ብሓፈሻ ናይ መቕፅዒ ሕጋጋት እየ ዝዕዘብ ዘለኹ። ኣፍልጦ እዘን ጋንታታት ወይ ድማ ክለባት ናይ ሃገርና ብዛዕባ እዚ ኣልዒልናዮ ዘለና ክሳብ ክንደይ እዩ ሚካኤለ? ከምቲ ዝበልኩኻ ክለባትና ኣብ ባይታ ካብ 2012 ጀሚሩ ኣብ ባይታ ክስርሓሉ ስለ ዝፀንሐ እዚ መፃወቲ ፍቓድ ወይ ከዓ ክለብ ላይሰንስ እንብሎ ኣምር ማለት እዩ። ዳርጋ ዘይፈልጣ ክለባት ኣለዋ ኢለ ክዛረብ ኣይክእልን እየ። ኩለን ክለባት ይፈልጣ እየን ብዛዕባ እቲ ሓፈሻዊ ኣምር ማለት እዩ። ነቲ ደቂቕ ሓበሬትኡ ዝርዝራት ዝተሓቱ ረቋሒታቱ ዝምልከት ምናልባት ካብ ክለብ ናብ ክለብ ክፈላለያ ይኽእል እቲ ደረጃ ፍልጠት ናይ ኣካየድቲ ክለባት ማለት እዩ። ብሓፈሻ ግን ክለባት መፃወቲ ፍቓድ ወይ ከዓ ክለብ ላይሰንስ ዝብል ኣምር ይፈልጥዎ እየን ኢለ እየ ክድምድም ዝኽእል። ምክንያቱ ሃገራዊ ፌደሬሽን ኩዕሶ እግሪ ኤርትራ በብዓመቱ በብግዜኡ ንክለብ ልቸንሳ ወይ ከዓ መፃወቲ ፍቓድ ክለባት ዝኣርእስቱ ዝተፈላለዩ ዓውደ ዘተታት፣ ትምህርታዊ ዓውደ ዘተታት ወይ ከዓ ሃገራዊን ዓውደ ዘተታት ኣብ በበይኑ እዋን ከሰላስል ጸኒሑ እዩ። ስለዚ ኣካየድቲ ክለባትና ኣብ ሙሉእ ሃገር ዘለዉ ኣካየድቲ ክለባትና ብዛዕባ ኣምራት መፃወቲ ፍቓድ ወይ ከዓ ክለብ ላይሰንስ ይፈልጡ እዮም ኢለ እየ ዝሓስብ። ከምቲ ዝበልኩኻ ግን እቲ ዝርዝራዊ ደቂቕ ዝኾነ ዝተሓቱ መለክዒታት ምናልባት ካብ ክለብ ናብ ሓንቲ ክለብ እቲ ዘሎ ኣፍልጦ ካብ ሓንቲ ክለብ ናብ ሓንቲ ክለብ ክፈላለ ይኽእል እዩ። ጽቡቕ። ከም ዝገለጽካዮ ዝበዝሓ ክለባት ወይ ድማ ጋንታታት ኢልና ንጽውዕ ናብ ሃገርና ዘለዋ ከማውያን እየን። ካብዚ ከማዊ ዓይነት ኣካይዳን ኣተሓሕዛን ወፂአን ናብቲ እንደልዮ ዓለም ለኻዊ ወይ ፕሮፌሽናል ክለባት ክሰጋግራ ኣፍልጦ ንኽዓቢ እየ እዛ ሕቶ እዚኣ ኣበጊሰያ። ጽቡቕ። እሞ ሓንቲ ክለብ ክትበሃል እንተኾይና ክተማልኦ ዘለዋ ነጥብታት ወይ ድማ ረቋሒታት ክህሉ ግድን እዩ። እሞ እንታይ ክተማልእ ኣለዋ? እወ፣ ከምቲ ኣቐዲምና ዝጠቐስናዮ ሃገራዊ ፌደሬሽን ኩዕሶ እግሪ ኤርትራ፣ ኦፍ ኮርስ እዚ ናይ ኮንፌደሬሽን ኩዕሶ እግሪ ኣፍሪቃ ናቱ ዝኾነ ናይ መፃወቲ ፍቓድ ክለባት ሕጋጋት ኣለዎ። ናይ ደቂ ተባዕትዮ፣ ናይ ደቂ ኣንስትዮ፣ ከምኡ ድማ መቕፅዒ ሕጋጋት ኣለዎ። እዚኦም ሕጋጋት እዚኣቶም ኣብ ሃገርና ኣትዮም እቲ ዓንቀጽ ናይ ዓንቀጽ 64 ናይ ሕጋጋት መፃወቲ ፍቓድ ናይ ኮንፌደሬሽን ኩዕሶ እግሪ ኣፍሪቃ ከም ዝእዝዘና ድማ ናብ ህልው ኩነታት ወይ ከዓ ውድዓዊ ኩነታትና ዝወዳደሩ ወይ ከዓ ብምንጽጻር ንዓና ብዝምጥን መልክዑ እዞም ሕጋጋት እዚኣቶም ብሃገራዊ ፌደሬሽን ኩዕሶ እግሪ ኤርትራ ዳግም ተኸሊሶም ብከምዚ መልክዕ ርዒሞም ኣለዉ ማለት እዩ። ስለዚ ልክዕ ከምቲ ናይ ካፍ ናይ ሃገራዊ ፌደሬሽን ኩዕሶ እግሪ ኤርትራ ወይ ድማ ናይ ኤርትራ ድማ ሕጋጋት መፃወቲ ፍቓድ ናይ ደቂ ተባዕትዮ ኣለና፣ ሕጋጋት መፃወቲ ፍቓድ ናይ ደቂ ኣንስትዮ ድማ ኣለና። ከምኡ ከዓ መቕፅዒ ሕጋጋት ናይዞም ዝርዝር መቕፅዒ ሕጋጋት ናይ ጊዜኦም ዓይነት እውን ኣለውና ማለት እዩ። ካብኡ ሓሊፉ ሓንቲ ክለብሲ እንታይ ምስ ተማሊኣ ናይ ብሓቂ ክለብ ተባሂላ ክትጥቀስ ትኽእል ኢልና እንተ ደኣ ሓቲትና፣ ሓደ ብስፖርታዊ ረቋሒታት ኩሉ ግዜ እታ ክለብ ዝተሓቱ ናይ ስፖርታዊ ረቋሒታት ከተማልእ ኣለዋ። ንኣብነት ሓንቲ ክለብ ካብ 18 እንተወሓዱ 18 እንተበዝሑ ከዓ 23 ምዝጉባት ተፃወቲ ክህልውዋ ኣለዎም። እዚ ማለት እንታይ ማለት እዩ? ብውዕል ብክልተኣዊ ውዕል ዝተታሕዙ ተፃወቲ ክህልዋ ኣለዎም። ካብኡ ሓሊፉ ድማ ንተፃወታ ናይ ቅድመ ውድድር ግቡእ ሕክምናዊ መርመራታት እትገብርን ኣብ ሙሉእ ውድድር ናይ ውድድር ዓመት ድማ ግቡእ ናይ ሕክምናዊ ክንክን ንተፃወታ እትገብር እዩ። ብዘይካዚ ድማ ሓንቲ ክለብ ክለብ ኢልና እንተ ደኣ ክንፅዋዓ ኮይና ብስፖርታዊ መለክዒታት ማለት እዩ፣ ሓንቲ ናይ ትሕቲ 17 ዓመት ጋንታ ግድን ክትህልዋ ኣለዋ። እዛ ናይ ትሕቲ 17 ዓመት መጻኢ ዕድል ናይታ ክለብ ወሳኒት እያ። ካብኡ ሓሊፉ ድማ ኣብ ምዕባለ ኩዕሶ እግሪ ሃገርና ከዓ ውፅኢት ተበርክት፣ ገለ ኣበርክቶ ትገብር ማለት እዩ። ውሕስነት እውን ትፈጥር እያ። ልክዕ። ካብኡ ቀፂሉ ብትሕተ ቅርፂ እንተ ደኣ ርኢና፣ ብመልክዕ ትሕተ ቅርፂ እንተ ደኣ ርኢና፣ ሓንቲ ክለብ ግድን ንመዓልታዊ ምምሕዳራዊ ንጥፈታታ ብግቡእ እተሰላስለሉ ሓደ ደረጅኡ ዝሓለወ ቤት ፅሕፈት ግድን ክህልዋ ክኽእል ኣለዎ፣ ምስ ሙሉእ፣ ምስ መሰረታዊ መሳለጥያታቱ ማለት እዩ። ካብኡ ሓሊፉ እውን ንሙሉእ ዓመት፣ ንሙሉእ ናይ ውድድር ዓመት እትወዳደረሎምን ልምምድ እውን እተካይደሎምን ሜዳታት ግድን ክህልዋ ኣለዎ። እዞም ሜዳታት እዚኣቶም ግድን ኣይኮነን ዋንነት ናይታ ክለብ ክኾኑ፣ ምስ ህሉው ኩነታት ናይ ሃገርና ኣብ ከምኡ ደረጃ ኣይበጻሕናን። ምስ ግዜ ከም ንበጽሖ ርግጸኛ እየ። ንግዜኡ ግን እንታይ እያ ክትገብር ትኽእል ሓንቲ ክለብ? ውዕል እያ ተቕርበልካ ምስ ወነንቲ ናይ ሜዳ ወይ ከዓ ወነንቲ ናይ መለማመዲ ሜዳ እትገብሮ ውዕል እያ። እንተ ደኣ ቀሪባትልና ሜዳ ከም ዘለዋ ኢና ንፈልጥ ማለት እዩ። ካብኡ ሓሊፉ በቲ ምምሕዳራውን ናይ ዓቕሚ ሰብኣውን ረቋሒታት እንተ ደኣ ርኢና ድማ ሓደ ክለብ ስሩዕ ቅርፂ ክህልዎ ኣለዎ፣ ስሩዕ ምምሕዳራዊ ቅርፂ ክህልዎ ኣለዎ። እዚ ማለት እንታይ ማለት እዩ? ሓፈሻዊ ጉባኤ ክህልዎ ኣለዎ። ፈጻሚ ቦርድ ወይ ከዓ ፈጻሚ ኣካል ክህልዎ ኣለዎ፣ ንኣቦ ወንበር ናይ ክለብ ዘጠቓለለ ማለት እዩ። ካብኡ ሓሊፉ ከዓ ዕለታዊ ምምሕዳራዊ ንጥፈታት ናይታ ክለብ ብግቡእ ዘሰላስል ዋና ጸሓፊ እውን ክህልዋ ክኽእል ኣለዎ። ኣብ ትሕቲ ዋና ጸሓፊ ናይ ቴክኒክ ጉጅለ ኣለዉ፣ ናይ ምምሕዳራዊ ጉጅለ ድማ ክህልዉ ይኽእሉ ማለት እዩ። ኣብቲ ናይ ቴክኒክ እንተ ደኣ ርኢና፣ ሓደ እታ ዓባይ ጋንታ ግድን ክትህሉ ኣለዋ፣ ኣሰልጠንቲ እውን ክህልዋ ኣለዎም። ኣርባዕተ ዓይነት ኣሰልጠንቲ፣ ሓደ ዋና ኣሰልጣኒ ደረጃ እንተወሓደ ደረጃ C ናይ ካፍ ሊቸንሳ ዘለዎ ክኸውን ኣለዎ። ተሓጋጋዚ ኣሰልጣኒ ድማ ደረጃ D፣ ናይ ካፍ ደረጃ D ናይ ኣሰልጠንቲ ሊቸንሳ ዘለዎ ክኸውን ኣለዎ። ከምኡ ድማ ኣሰልጣኒ ሓላው ውልዳት ክህልዋ ኣለዎ። ኣሰልጣኒ ኣካላዊ ብቕዓት ድማ ክህልዋ ክኽእል ኣለዎ። ካብኡ ሓሊፉ ሓካይም ግድን ክህልዋ ኣለዎም። ሓካይም፣ ከምኡ ድማ ሓደ ሓኪም፣ ሓደ ብቑዕ ሓኪም፣ ከምኡ ድማ ሓደ ፊዚዮቴራፒስት ግድን ክህልዋ ኣለዎ ሓንቲ ክለብ። ካብኡ ሓሊፉ ድማ ከይረሳዕናያ እታ ናይ መደባት ምምዕባል ናይ ንኣሽቱ መንእሰያት ወይ ከዓ ናይ ትሕቲ 17 ዓመት ድማ ርእሱ ዝኸኣለ ደረጃ D ዘለዎ ኣሰልጣኒ ግድን ክህልዋ ኣለዎ። ብዘይካ እዚ ከዓ እታ ጋንታ ከዓ ኣብ ውድድራት ኣበየ ብሃገር ደረጃ ድዩ ብፌደሬሽን ደረጃ ዝካየዱ ውድድራት ተመዝጊባ ግቡእ ናይ ውድድር መስርሓት ክትገብር ክትክእል ኣለዋ። ብራብዓይ ደረጃ እቲ ሕጋዊ ኩነታት ናይ ክለብ እዩ። ኣብዚ እንታይ ማለት እዩ እቲ ሕጋዊ ኩነታት ናይ ክለብ? ሓደ ክለብ ትመሓዳደረሉ ዓንዲ ሕጊ ወይ ከዓ ቅዋም ክህልዋ ክኽእል ኣለዎ። ንምንዳፍ ናይዚ ዓይነት ቅዋም እዚ ዝምልከት ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ክለባትና ክጥቀማሉ ዝኽእላ ኢሉ ዘዳለዎ ቅዋም ኣለና። ካብኡ ተዋሂበን፣ ሓፈሻዊ ንድፊ ተዋሂበን ምስ ኣብ ባይታ ዘሎ ኩነታተን ዝኸይድ ቅዋም ከርዕማ ይኽእላ ማለት እዩ። ካልእ መቕፅዒ ሕጋጋት ግድን ክህልወን ክኽእል ኣለዎ። ስፖርት ከም ንፈልጦ ብዙሕ ውረድ ደይብ ዘለዎ፣ እንካን ሃባን ዘለዎ፣ ቆዮቓ ዕግርግር እውን ክህልዎ ዝኽእል ዓይነት ስፖርት ከም ምዃኑ መጠን ግድን መቕፅዒ ሕጋጋት ክህልዋ ክኽእል ኣለዎ ማለት እዩ። ካብኡ ሓሊፉ ከዓ ኣዋጅ ናይ ዋንነትን ቁፅፅርን ወይ ከዓ ክለብ ኦነርሺፕ ዝበሃል ኣዋጅ ክህልዋ ክኽእል ኣለዎ። ብግቡእ ክትክትመሉ ኣለዋ ነቲ ኣዋጅ እቲ። እዚ እንታይ ማለት እዩ? ሃገራዊ ፌደሬሽን ኩዕሶ እግሪ ኤርትራ ነቲ ኣዋጅ እቲ ይህባ እሞ እታ ክለብ ኣንቢባ፣ ኣሚና፣ ተቐቢላ፣ ክታማ ኣንቢራ፣ ማሕተም፣ ሕጋዊ ማሕተም ኣንቢራ እያ ናብቲ ፌደሬሽን ትልእኾ ማለት እዩ። ካብኡ ሓሊፉ ድማ ሃገራዊ ፌደሬሽን ኩዕሶ እግሪ ኤርትራ ድዩ ወይ ካፍ ኣብ ዘዳለዎም ውድድራት ናይ ምስታፍ ድሌት ከም ዘለዋ እውን ብኣዋጅ መልክዕ ከተፍልጥ ክትክእል ኣለዋ። እዚኦም ብኸመይ ገይሩ ነናቶም መስርሓት ኣለዎም። እቲ መጨረሻ ንሪኦ እቲ ፋይናንሳዊ ዓቕሚ ናይ ክለብ እዩ። ሓደ ክለብ ዝተሓተ ንዓመታዊ ናይ ውድድር መስርሓት ከተካይደሉ ትኽእል እኹል ባጀት ክህልዋ ክኽእል ኣለዎ። ካብኡ ሓሊፉ ድማ እታ ክለብ እቲኣ ምናልባት ካብ ምስግጋር ናይ ተፃወቲ ዝምንጩ ንኣታዊ ውሽጢ ሃገር ንመንግስቲ ወይ ድማ ንሃገራዊ ፌደሬሽን ኩዕሶ እግሪ ኤርትራ ዘይከፈለቶ ዝኾነ ውንዙፍ ዕዳ ክህልዋ ከም ዘይብሉ እዩ ማለት እዩ። ስለዚ ነዚአን ረቑሓይታት እዚኣተን እትመፃና ክለብ ኢና ድሕሪ ሕጂ መፃወቲ ፍቓድ ሂብና ከም ክለብ እውን ኣፍልጦ እንህባ ማለት እዩ። ፅቡቕ። ምናልባት ምስ ዘለና ግዜ ኣብዚ ክኣኽለና እዩ ሚካኤለ። ኣርእስቲ ገፊሕ ኣርእስቲ እዩ። ልዕሊ ሰዓት እውን እንተዕለልና ኣይኣኽለናን፣ ኣዝዩ ሰፊሕ ስለ ዝኾነ ኣፍልጦ ንምዕባይ ስለ ዝኾነ ብደረጃ ጋንታታት ዘለዋ ዝበዝሓ ከማውያን ጋንታታት ወይ ክለባትና ኣብ ኤርትራ ናብቲ ኣቐድም ኣቢለ ዝበልክዎ ናብ ፕሮፌሽናል ንምምዕባል ኣፍልጦ ክዓቢ ስለ ዘለዎ፣ ሕጋጋት ክፍለጥ ስለ ዘለዎ ኢና ነዚ መደብ ብንኡስ ግዜ ሒዝና ክነዘራርበሉ ጸኒሕና። ኣብዚ ክኣኽለና እዩ፣ ዝተመደበልና ግዜ ኣብቂዑ ኣሎ። ስለቲ ዝሃብካና ሓበሬታን ግዜኻን ኣዝየ የመስግን። ኣብ ቀጻሊ ብኻልእ ትሕዝቶ ክንራኸብ ተስፋ ክገብር እየ። ንሕጂ ግን የቐንየልና። የቐንየልና። ክቡራትን ክቡራንን ተኸታተልቲ ዘተ ስፖርት፣ ንሎም ዝሓዝናዮ ኣርእስቲ ኣብዚ ይፍጸም። ዝተርፉ መደባት ንገድፈኩም። ብወገነይ ሰላም። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ከዋኽብቲ ስፖርት ድማ ብፍላይ? ኣብ ናይ ሎሚ መደብ ንሓንቲ ኣብ ብሽክለታ ሃገርና ተዘካሪ ምዕራፍ ክትግንጽል ዝበቕዐት ገዲም ተቐዳዳሚት ኢና ጋሻና ብምግባር ናባኹም ኣቕሪብናዮ ዘሎና። ምሉእ ስማ መብራቕ ተወልደ ሃብተማርያም ይበሃል። ካብ ኣቦዋ ኣቶ ተወልደ ሃብተማርያም፣ ኣዲኣ ወይዘሮ ግምጃ ያዕቆብ ኣብ 1978 ኣብ ከተማ ኣስመራ ከባቢ ካምቦበሎ ተወሊዳ። ናይ ትምህርቲ ግዜኣ ምስ ንምልከት ድማ መብራቕ ናይ መባእታ ደረጃ ኣብ ቤት ትምህርቲ ፊንላንድ ሚሽን፣ ናይ ማእከላይ ደረጃ ቤት ትምህርቲ ፍኖተ ጥበብ፣ ናይ ካልኣይ ደረጃ ኸኣ ኣብ ቤት ትምህርቲ ሓለያ ተኸታቲላ። እዛ ገዲም ተቐዳዳሚት ካብ ግዜ ንእስነታ ኣትሒዛ ምስ ብሽክለታ ብምዕባያ ናብቲ ዝደመቐትሉ ዓውዲ ስፖርት ንኽትኣቱ ኣይተጸገመትን። ኣቐዲማ መብራቕ ተወልደ ቅድሚ ናብቲ ተሃና ዘውጻእትሉ ብሽክለታ ምእታዋ ኣብ ዓውድታት ስፖርት ኣትሌቲክስን ኩዕሶ ሰኪዔትን ትነጥፍ ምስ ምንባራ፣ ናብ ብሽክለታ ምስ መጸት ግን ኣብ ከባቢ ገዛውታ ማለት ከባቢ ባርፎልያ ዝካየድ ዝነበረ ቀጻሊ ውድድራት ትዕዘቦ ስለ ዝነበረት ንኽትኣቱ ተደፋፊኣ እያ። ምብራቕ ካብታ ሽዱሽተ ዝፈረየት ስድራ ቤት እንዳ ኣቶ ተወልደ ሓምሸይትን እንኮ ጓልን ብምንባራ ምስ ናይ ስድራ ቤት ጸቕጢ ኣብ ግምት ብምእታው ከየፍቀደት እያ ኣብ ናይ ፈለማ ጸወታ ማለት ኣብ 1991 ዓመተ ምህረት ኣብ ጎደና ኣፍዓበት ብዘልማድ ብእንዳ ማርያም ዝፍለጥ ከባቢ ምስ ደገፍቲ ብሽክለታ ኣሃዱ ኢላ ተላልያ። እታ ኩነታት ከመይ ትዝክራ ንምብራቕ ተወኪስናያ ኣሎና። እንዳ ማርያም እዩ ነይሩ ሽዑ ዝጀመርክዎ መዓልቲ ከማን እንዳ ማርያም እዩ ናይ ሽዑ ኮርሶ ዝተጀመረሉ ናይ ደቂ ኣንስትዮ መጀመርያ ኣብ እንዳ ማርያም እዩ ተጀሚሩ። 91 ዓመተ ምህረት ኣብ እንዳ ማርያም እዩ ኮርሶ ተገይሩ። እቲ ኮርሶ ከማን ከምቲ ንቡር ኮርሶ ኣይኮነን ነይሩ። ሽዑ ናይ ንግሆ ድሕሪ ቀትሪ እዩ ነይሩ። ድሕሪ ቀትሪ እሞ ከዓ ሽዑ እንድዒ ሕጂ ከማን ከምዚ ድራማ ገለ ኮይኑ እዩ ዝስማዓካ። ድሕሪ ቀትሪ እዩ ነይሩ፣ ሰብ ዝተርፍ ኣይነበረን። ፀሓይ ከዓ ኣብኣ እታ ኮርሶ ኣይርስዓን እየ። ናይ ሸዓ መዓልቲ ብኣ ጀሚረ ማለት እዩ። ምናልባት ካብ ሓሙሽተ ዙርያ ገለ ኣይትበዝሕን እያ ሽዑ ግዜ መጀመርያና ስለ ዝኾነ ሓያል ነይራ። ናይ መጀመርያ መዓልቲ ደኣ ሓያል እያ ነይራ። ሽዑ ብዙሓት ተቐዳደምቲ ኢና ነርና። ሓደ 12 ንኸውን ተቐዳደምቲ ተሰሊፍና ኣብቲ ኮርሶ ክንገብር ዝመጻናዮ። ሽዑ ራብዐይቲ ወፂ። ሻዕ መዓልቲ ሓቢኤ ተጻዊተ። ኣይነገርኩዎን ነቦይ ሽዑ። ይድግፍ እኳ ተነበረ ቅድም ብሽክለታ፣ ሽዑ መዓልቲ ግን ኣነን ሓወይን ሞሊቕና ኢና ከድና ኮርሶ ገይረ። ብድሕሪኡ መጺኦም ሽዑ ነቦይ፣ "እንታይ ኾንካ ደኣ ርኢኻዮ ዶ ጓልካ?" ኢሎሞ። "እንታይ?" "ቅድድም ብሽክለታ።" "እንታይ ቅድድሙ? ጓልካ ምሽ ቅድድም ብሽክለታ ገይራ?" "ኣይገበረትን" ኢሉ። ሽዑ ተጸዊዐ ምስ ሓተተኒ ሽዑ ክሕሱ ስለ ዘይከኣልኩ ገይረ ብሽክለታ ኢለዮ። እሞ ትምህርቲ ብኪረ እየ ከዓ ገይረ። ናይ ትምህርቲ ግዜ እዩ ነይሩ፣ ሰንበት ኣይነበረን። ትምህርቲ ብኪረ ናይ ምሸት እየ ከይደ ኮርሶ ገይረ። ብድሕሪኡ ክትነግርኒ ነይርኪ ኢሉ፣ ናይ ምንታይ ብሽክለታ ገይረ ከም ተወዳደርኩ ስለ ዝፈለጠ ናተይ ብሽክለታ ገዚእለይ ሽዑ ብድሕሪኡ። ኣብ ዝኾነ ዓውዲ ስፖርት ናብ ዝለዓለ ብቕዓት ንኽትበጽሕ ፈለማ ራእይ፣ ብድሕሪኡ ድማ ነቲ ዝረኣኻዮ ናብ ምዕራፉ ንኽተብጽሖ ብመደብ ዝተመርሐ ልምምድን ስራሕን የድልየካ። ምብራቕን መቀዳድምታ ዝነበራ፣ ኣብቲ ድሕሪ ናጽነት ንፈለማ እዋን ዝተራሕወለን ናይ ብሽክለታ ጸወታታት ንክሳተፋን ብሉጽ ደረጃ ንኸመዝግባን ኣሰር ዝርእየኦም ዝነበራ ኣያታተን ንኽሕዛ ካብ እግሮም ኣይተርፋን እየን ነይረን። ምብራቕ ምስቲ ኣብ እዋን መቀዳድምታ ዝነበረት ትምኒት ግርማይ ብሓባር ብምዃን ኣብ ጎደና ሰማእታት ልምምደን ይገብራ ከም ዝነበራ ብምዝካር፣ ኣብቲ እዋን እቲ ዓበይቲ ተቐዳደምቲ ምስኦም ኮይነን ንኽሰርሓ የተባብዕወን ምንባሮም ትዝክር። ኣብቲ ገዛውትና ምስ ትምኒት ግርማይ እየ ዝገብር ነይረ። ትምኒት ግርማይ ጓል ገዛውተይ እንድያ፣ ሽዑኡ ምሳይ ዝጀመረት ነይራ። ዋላ ኣኽርያ ይኹን ሰብ ገዛውቲ፣ ዋላ ገዛ ማንዳ ይኹን፣ ኣብታ ሲኔማ ሮማ መጺኡ ኮርሶ ትሬኒንግ ዝገብር ሰብ። ለይቲ ንግሆ። ከምዚ ሕጂ ብዙሕ መኻይን ኣይነበራን፣ ብዙሕ ብሽክለታ ኣይነበረን። ሰብ ኣብኡ እዩ ልምምድ ዝገብር ነይሩ። ደሓር ምስ ትፈልጦ ጥራሕ ኮንካ ልምምድ ትገብር። ክገብር ዘጸንሓካ ሰብ ምስኡ ኬድካ ደድሕሪኡ ትገብር። እቶም ዝገብሩ ዝነበሩ ሽዑ ምስኦም የተባብዑኻ። ከምዚ ጌርና ንገብር ነይርና ማለት እዩ። ብሕልፊ ኣብቲ ሲኔማ ሮማ ክኾን ከሎ ኮርሶ እኮ ዋላ ኣደይ ትርኢ ነይራ ሽዑ። ኣብታ ኣንጎሎ መጽያ ክርእየክን ጸኒሐ ክጥወያ ከለኽንሲ ልበይ ምሳኽን በቃ ከምዚ ክትኸውን ከይደ ገዛ ትብለኒ። እሳ ከምኡ ክትብለኒ ከላ እንድሕር ርእየክን ኢላትኒ ሽዑ በቃ ሞራለይ ላዕሊ እዩ ዝበጽሕ ነይሩ ብዝያዳ። ኣቦይ ከዓ ከምቶም ካልኦት ኣቦታት ኖርማል ይሕጎስ፣ ከም ናይ ኣዴኻ ኣይከውንን። ኣዴኻ ግን ክትርእየካ ከላ ከምዚ ብሰላም ክትመጽእ ኮይኑ ኣይስምዓኒ ነይሩ። ከምኡ ስለ ዝኾነ እቲ ኣብቲ ከባቢ ዝነበረ ሽዑ ፍሉያት ኢና ከዓ ነይርና፣ ውሑዳትን ፍሉያትን ስለ ዝነበርና ብዙሕ ጽቡቕ ነገር ነይሩ። ቅድድም ብሽክለታ ኣብቲ ግዜ እቲ ብደቂ ተባዕትዮ ዝያዳ ዝጽወት ብምንባሩ፣ ከም በዓል ምብራቕ ዝኣመሰላ ብዝሐን ካብ 10 ዘይሓልፍ ዝነበረ ተቐዳደምቲ ክጻወታ ከለዋ፣ ኣብቲ እዋን ብፍላይ ድማ ኣብቲ ናይ ፈለማ ጸወታ ካብ ህዝቢ ጽቡቕ ዝኾነ ምትብባዕ ከም ዘይረኸባ ብምግላጽ፣ ምስ ግዜ ግን ኣብ ልቢ ኣፍቀርቲ ስፖርት ንኽኣትዋ ግዜ ኣይወሰደለንን። ምብራቕ ግን ካብ ስድራ ቤታ ምሉእ ደገፍ ረኺባ ብምንባራ ቀልጢፋ እያ ናብ ፖድዩም ክትድይብ ጀሚራ። ብፍላይ ኣብ ዓመት 1991 ብምኽንያት ፌስቲቫል ኤርትራ ዝተሰርዐ ውድድር ምብራቕ ዘመዝገበታ ናይ መድረኽ ዓወት እታ ብፍሉይ ትዝክራ ኣጋጣሚ ምንባራ ገሊጻ። ናይ 20 ሰነ ሽዑ ተገይሩ። 24 ጉንበት ድሕሪ ነጻነት ምስ ኮነ ሽዑ ናይ 20 ሰነ ተገይሩ። ሽዑ ናይ ባሕቲ መስከረም፣ ኖ፣ ኖ፣ ናይ ፌስቲቫል ኤርትራ ከኣ ተገይሩ። ኣብታ ናይ ፌስቲቫል ኤርትራ ሽዑ ክረምቲ ዝተገበረት ኣይርስዓን እየ። ኣብኣ ውድድር ተሰርዐት። ንራሄል ገብረስላሴ መቀዳድምትና ዝነበረት ሓፍታ መጺኣታ ነይራ ሽዑ ካብ ደገ። እሳ ብዝወፈየትላ ሰልዲ ተወፊ ነይራ፣ ንቐዳማይ ንኻልኣይ ንሳልሳይ ገለ ነይሩ። ነቲ ሰልዲ ክንቀዳደም ክንብል ብኡ ጌርና ሽዑ ዝሰዓርናያ ስዕረት ኣይርስዓን እየ። ምብራቕ ብሓፈሻ ተጻዋቲት፣ ተዋዛይት፣ ዳርጋ ከም ጠርናፊትና ማለት እዩ። ፍልይ ዝበለ ናይ ወዲ ባህሪ ከዓ ስለ ዝነበራ፣ ተፈራሒት ነገር ዳርጋ። ጽቡቕ። ሓለቓ እያ ነይራ ማለት እዩ? ዝያዳ ማለት ባህራ ዝበዝሕሲ ናብ ወዲ የመዝን። ምናልባት ምስቲ ተዓባቢኣ ኣብ መንጎ ወዳት ምዕባይ ግዲ ኮይኑ ገለ ግን ከምዚ ምሽ ኣሎ ክብድ ትብለና ዓይነት እያ ነይራ። ብድሕሪ እዚ ኣብቲ እዋን ዝነበረ ኮሚሽን ስፖርት ነዘን ኣብቲ ግዜ ዝቀዳደማ ዝነበራ ተቐዳደምቲ ኣብ ጋንታታት ክጥርነፋ ብምውሳን፣ ምብራቕ ተወልደ ምስ ሱዚ ዲኒ ናብ ክለብ ቀይሕ ባሕሪ ክጥርነፋ ከለዋ፣ እተን ካልኦት መቀዳድምተን ዝነበራ ኣብ ክለባት ኣዱሊስን ኣልታሕሪርን ተሰሪዐን ክጻወታ ምስ ጀመራ፣ እቲ ብሉጽ ዝኾነ ጸወታ ክረአ ከም ዝጀመረ እያ ምብራቕ ትዝክር። ምስቲ ኣብቲ እዋን ከዋኽብቲ ዝነበሩ ተቐዳደምቲ ኮይነን ልምምደን ይገብራ ብምንባረን ድማ ብዙሕ ከም ዝጠቐመን እያ ምብራቕ እትውስኽ። ሽዑ ኣይጸናሕናን። እቲ ናይ ሽዑ ዝነበረ ኮሚሽን ስፖርት ንኹላትና መደብ ገይሩ የእትየና። ኣነን ሱዚ ዲንን ምስ ጋንታ ኤልፓ ቀይሕ ባሕሪ ዝነበረት ናይ ሽዑ ኣቲና። ትምኒት ግርማይን ራሄል ገብረስላሴን ኣዱሊስ ኣትየን። ሓድነት ኢሳቅ ሕጂ ብሂወት ዘየላ ከዓ ልዋም ብርሃነ ትበሃል ከዓኒ ኣልታሕሪር ነይሩ ክለብ ሽዑ፣ ኣልታሕሪር ነይረን። ካልኦት እውን ናይ ግሊ ነይረን ሽዑ። ሽዑ መማልያና ጌርና ክንወዳደር ምስ ጀመርና የዕሪ ህልኽን የዕሪ ፅቡቅ ፀወታን ከዓ መፂ ብድሕሪ። ኣሰልጣኒ ነበረና። ኣሰልጣኒ ነበረን ሽዑ። ኣብ ኤልፓ ከለና ንሕና ግን ዶተረ ዝበሃል ነይሮም ኣቶ ብርሃ ናይ ኤልፓ ሓኪም ዝነበሩ ይከታተሉና፣ ኩነታት ብሽክለታና ይርእዩልና። እሶም እዮም ከም ኣሰልጣኒ ናይ ሽዑ ግዜ ኣቶ ብርሃ ዶተረ ዝበሃል ነይሮም፣ እሶም እዮም ነይሮም ኣሰልጣኒ። ኤልፓ ኢና ጋንታ መጀመሪና። ኣብ ኤልፓ ሽዑ ዳንኤል ኣበበ፣ ሚካኤል ዓረብያ፣ በዓል ደሳለ ነጋሽ ኣለዉ፣ የሴፍ ኣለም ሰገድ፣ ንሳቶም እዮም ነይሮም ደቂ ጋንታና። ኤልፓ ከለና ቀይሕ ባሕሪ። ደሓር ካብኡ ሬድሲ መፅያ። ሬድሲ ትበሃል ጋንታ ምስ መፀ ሽዑ ንሕና ካብ ቀይሕ ባሕሪ ናብ ሬድሲ ሰጊርና። ኣብ ሬድሲ ሽዑ ዮናስ ዘካርያስ፣ ሳሙኤል ዘካርያስ፣ ቢንያም በርሀ፣ ቢንያም ያሬድ፣ በዓል በረኸት፣ በዓል ኤፍሬም ኣብርሃም ወዲ ፎርኖ፣ ኣማኑኤል ዝበሃል ነይሩና። ብዙሓት ኮይና ሽዑ ሬድሲ ምስ ኣተና እሞ ከም ሓድሽ በቃ ሓድሽ ዕጥቂ መፂኡ፣ ሓድሽ ብሽክለታታት መፂአን፣ ኩሉ ስፔር ሓድሽ ገለ ስለ ዝኾነ ስፖርት ሽዑ ኣስመራ እንታይ እሞ ክብለካ እየ። እቶም ሽዑ ናይ ዓበይትን ናይ ማእከሎትን ዝነበሩ ከዓኒ ንዓና ይከናኸኑና እዮም። ልምምድ ምስኣቶም ከይድና እስከ ዓበይ በፂሕና እቲ ዝኣኽለና ምስኦም ኢና ልምምድ ንገብር። ካብቲ ዝኣኽለና ቦታ ንሕና ንምለስ። ንኣብነት ስጋብ ደቂ ኣምሓረ ምስኦም ተኸይድና፣ እሶም ስጋብ ፔናዳላ ዝበሃል ነይሩ ሽዑ፣ ወይ ብበዓል ዓላ ገይሮም ብነፋሲት ድዮም ክምለሱ፣ ወይ በዓል ዓዲ ቀይሕ በፂሖም ስጋዕ ዝምለሱ፣ ንሕና ከዓ ኣስመራ ቀዲምናዮም ንምለስ። ከምዚ ነይሩ እቲ ናይ ሽዑ ኩነታት። ምብራቕ ተወልደ ፌደሬሽን ቅድም ብሽክለታ ዞባ ማእከል ጻዕቂ ዝነበሮ ውድድራት ይሰርዕ ምንባሩ፣ እቲ ጸወታታት ከኣ ኣብ መንጎ ተቐዳደምቲ ዓቢ ናይ ተወዳዳርነት መንፈስን ብሉጽ ብቕዓትን ክፈጥር ከም ዝኸኣለ ብምዝካር፣ ኣብ ግዜኣ ዝጻወታ ዝነበራ ደቂ ኣንስትዮ ኣብ ሰዓት ክሳዕ 40 ኪሎ ሜተር ይረግጻ ከም ዝነበራ ገሊጻ። ሃገራዊ ፌደሬሽን ቅድም ብሽክለታ ኤርትራ እውን ንብቕዓተን ተመልኪቱ ኣብ ኣህጉራዊ ውድድራት ንምስታፍ ምብራቕ ትርከበን ኣርባዕተ ተቐዳደምቲ ሓርዩ እኳ ተነበረ፣ ብቴክኒካዊ መዳይ ግን እቲ ውድድር ከም ዘይተረኽበ ዝዘከረት እዛ ገዲም ተቐዳዳሚት፣ እታ ፍጻመ በሰላ ከም ዝገደፈትለን ግን ትዝክር። ቀጻሊ እዩ ነይሩ። ናይ 24 ጉንበት ነይሩ፣ ናይ 20 ሰነ ነይሩ፣ ናይ ባሕቲ መስከረም፣ ፈንቅል፣ እዚ ኩሉ ስሩዕ ውድድራት ነይሩ፣ ብጀካ እቲ ናይ ሻምፒዮን ክበሃል ከሎ ማለት እዩ። ንሕና ከዓኒ ካብ ቅድድም ተሪፍና ኣይንፈልጥን። ኩሉ ግዜ፣ ኩሉ ግዜ፣ ኩሉ መደብና ኩሉ ግዜ ኣሎ። ሽዑ ሓደ ግዜ ንሕሪት ጋንታ ኤርትራ ኣወዳት ተመሪጾም፣ ንሕና እውን ተመሪጽና ነይርና። ሽዑ ንዓዲ ጥልያን ክንከይድ ኮርሶ ክግበር፣ ሽዑ ጽቡቕ ተዓዊቶም መጺኦም ከማን። ኣርባዕተ ሰብ ተመሪጽና። ሽዑ ልምምድ ጌርና፣ ሕክምና ጌርና፣ ገለ ምስ ተደለና፣ ኣይዶኖ፣ ሽዑ ብቴክኒክ ምኽንያት ተሪፍክና ኣለኽን ተባሂልና። ሽዑ ቁሩብ ሞራልና ተተንኪፉ ነይሩ፣ ሕማቕ ተሰሚዕና። ምኽንያቱ ልዕሊ 40 ኢና ንሃርም ነይርና ሽዑ ግዜ፣ ልዕሊ 50 ኪሎ ሜትር ትሬን ንገብር ነይርና። ኣብታ ሸዓ ግዜ ዘጋጠመትና ግን ቁሩብ እቲ ውድድር ሽዑ ዛሕት ኢሉ። ከምቲ ኣቐዲሙ ዝተገልጸ፣ ኣብ ሰሙን ሰሙን ቀጻሊ ውድድራት ብሽክለታ ይስራዕ ስለ ዝነበረ፣ ክለባ ቀይሕ ባሕሪ ካብ ዓወታት ኣይበኾረትን። ብምኽንያት በዓል ፈንቅል ኣብ ከተማ ባጽዕ ኣብ ዝተሰርዐት ውድድር ግን፣ እታ ብፍሉይ ኣብ ልባ ዓቢ ቦታ ዘለዋ ጸወታ ምንባራ ገሊጻትና። እታ ፍጻመ ብኸምዚ ትገልጻ። ናይ ፈንቅለ፣ ናይ ሕጂ ብዙሕ ግዜ ናይ ጋንታ ምስ ገበርካ፣ ከምዚ ናይ በዓል ፈንቅል ወይ ናይ ገለ ክግበር ከሎ ግን ናይ ጋንታታት ኣይነበረ እምበር፣ ብብዝሒ እቲ ንወዳደሮ ውድድር እቲ ሽልማት ብዙሕ ናይ ጋንታ እዩ ነይሩ። ከምዚ ሕጂ ንቀዳማይ ንኻልኣይ ገለ ዋንጫ ብዙሕ ኣይነበረን። ቀዳማይ እንድሕር ናይ ጋንታ ወሲዳ፣ ቀዳማይ፣ ካልኣይ፣ ሳልሳይ መዳልያታት ገለ እዩ ዝበዝሕ። ኣብ ናይ ፈንቅል ዝነበረት ውድድር ግን ሽዕኡ ምስቲ ናይ ቅድድም ብሽክለታ ዝግበር ማኪና፣ ሞተር ሳይክል ገለ ነይሩ። ንሳቶም እዮም ዝጽበዩ። ሕጂ ኣብቲ ናይ በዓል ባጽዕ ጽርግያ ከኣ ኣይተዓረየን ነይሩ ሽዑ። እቲ ጎዳጉዲ ጨው ይመልእ፣ ጨው እዮም ዝገብሩሉ። እታ ኣንጎሎታት ከኣ ናይ ማኪና መጥወይ ምሽ ንሓደጋ ከየጋጥም ኢሎም ጎማ ዝገብርዎ ኣለዉ። ቮላታ ምስ ተቓጨለት ኣብኡ ሱዚ ሸተት ኢላ ወዲቓ። ኩላትና ወዲቕና። እቲ ውድድር ነናይ ግልኻ ስለ ዝነበረ ሽዑ ኣብኣ ዝወሰድክዋ ዓወት ኣይርስዓን እየ። ኩላትና። እወ፣ ተሲእና እምበር ኩላትና ከድና። ተሲእና ኣቲና እምበር። እታ ናይ ሸዓኣ ውድድር ኣይርስዓን እየ። ቅጽበታዊ ውድድር ነይራ። ቅጽበታዊ ውድድር ምስ ተደወለት ኢና ኣብኡ ወዲቕና ማለት እዩ። እቲ ጨው እቲ ገለመታት ሸተት ምስ ኣበለና ናይ ሽዑ ዓወት ብፍሉይ ኣይርስዓን እየ። ናይ ሽዑ ተቐዳደምቲ ኣዝየን ሓያላት ምንባረን ዘከረት ምብራቕ፣ ኣብ እዋን ውድድር ኣብ መንጎን ዝኽሰት ናይ ዘይተሰዓርነት መንፈስ ካልእ ትርጉም ዝነበሮ ክኸውን፣ ብድሕሪ ጸወታ ግን ብፍቕሪ ኢሂን ምሂን ዝበሃላ ምንባረን፣ እቲ ኩነታት ድማ ዝያዳ ስጥመት ካብ ዝወሰኸለን ምንባሩ እያ ምብራቕ ዝኽራ ተካፍል። ከም ነፍሲ ወከፍ ተቐዳዳማይ ብሽክለታ ድማ፣ እዛ ተቐዳዳሚት ብዙሕ ናይ ስፖርት ዘጉህን ዘሐጉስን ኩነታት ሓሊፋ እያ። ንገለ ካብ ዝኽራ ብኸምዚ ከተካፍለና እያ። ኩላትና ኢና ሓያላት። ኩላትና ኢና ሓያላት። ኣብቲ ዝግበር ዝነበረ ውድድር ሽዑ ብምልእና ዋላ ሓደ ሓንሳብ ጋንታ ዘይነበረና ግዜ ነይሩ ብምሉእና። ኣብቲ ውድድር ክኸውን ከሎ ሽዑ ኩላትና፣ ብዓቢኡ ነጻነት ኣላ። ኩላትና ኮርሶ ምስ ተገበረ ንፋቐር ኢና። ኮርሶ ክትግበር ከላ ግን ባእሲ እዩ። ምኽንያቱ ክትቅድመካ የብላን እቲኣ ሓንቲ፣ እታ ሓንቲ ክትሓልፈካ ከላ ክትጎያ። ብዙሕ ግዜ እኮ ብሕልፊ ኣብ እንዳ ማርያም እዩ ነይሩ እቲ ውድድር ዝግበር ዝነበረ። ናይ እንዳ ማርያም ውድድር ብዓቢኡ ከዓኒ ክትነግረካ እንድያ፣ ናይ ኩላትና ናይ ግሊ ኮይና ዝገበርናሉ ግዜ ነይሩ። ኣለዋ። ኮርሶ ምስ ተጀመረ ንታሕቲ ክትወርድ ከለኻ በቲ ናይ ካልኣይ መደበር ነይሩ ምጥዋይ። ብኡ ኣትያ ሓንቲ ናብቲ ካልኣይ መደበር ተኺላ ኣትያቶም። "ግደፏ፣ ግደፏ፣ እሱር ክትሓትት እያ ናብኡ ትኸይድ ዘላ" ኢሎማ ንሓንቲ ብኡ ገይራ ከይዳ። መሓዝ ኣብያቶ ኣንጎሎ ምጥዋይ ስኢና ብኡ ገይራ ከይዳ። "ግደፏ ትኸይድ ትኸይድ" ኢሎም፣ ካልኣይ መደበር እሱር ኣለዋ ክትሓትት እያ ኢሎም። ጽቡቕ እዩ ነይሩ ማለት ኣብ ከባቢ እንዳ ማርያም፣ ኣብቲ መጀመርያ ጀሚረ ሳልሰይቲ መዓልቲ ጸወታ እያ ነይራ። ሕጂ ኣብ ከባቢ እንዳ ማርያም ሰን ጋንታ ኣለወን፣ ንሕና ጋንታ የብልናን። ሕጂ እናተፈሃሃርካ ኢኻ ትኸይድ። ከምታ ዝበለታ እታ ሽዑ ግዜ፣ እታ ሓንቲ ተቐዳዳሚት ካልኣይ መደበር ዳኣተወትሉ ግዜ ማለት እዩ። ሕጂ ኣብቲ ናይ መጨረሻ ጸወታ ኩለን ይተሓጋገዛ እየን ዘለዋ። ንሕና ግን ምሻሎ ተጸጊዕና ክነብል ኣብታ ጸወታ እቲኣ ሽዑ ኣነ ከማን ሓምሸይቲ ኣትየ ህልኽ ዝነበራ ጸወታ ግን ነይራ ሽዑ ብጣዕሚ። ዋ ሕጂ ብዙሕ ታሽሙ ዝክራ ማለት እዩ። ብፍላይ ምብራቕ ምስ ሱዚ ምስቲ ዝነበረ እንታሽሙ ብጣዕሚ ደቃቕ እየ ነይረ ኣነ። ንኽንሕዘን ብጣዕሚ ኢና ንሽገር ነይርና። እታ ጸወታ እዚኣ ኣይርስዓን እየ ብዙሕ። ምብራቕ ተወልደ ሃገራዊ ጉባኤ ንምፍጻም ምስ ኣባላት ሻድሻይ ዙርያ ብምዃን ናብ ሳዋ ድሕሪ ምውራዳ እውን ኣብ ዝካየዱ ዝነበሩ ናይ ኣሃዱታት ስፖርታዊ ጸወታታት ትሳተፍ ነይራ እያ። ብዓውዲ ኩዕሶ እግሪ ብምጽዋት ድማ ንኣሃዱኣ ጸዊዓ። ድሕሪ ግቡእ ወተሃደራውን ፖለቲካውን ትምህርቲ ምቕሳም ድማ ምብራቕ ናብ ሓይሊ ኣየር ኤርትራ ተመዲባ ግቡእ ሃገራዊ ጉባኤ እናፈጸመት፣ እቲ ኣሃዱ ነቲ ኣብ ብሽክለታ ዝነበራ ፍቕሪ ተገንዚቡ ንኽትጻወት ስለ ዝፈቐደ፣ ምብራቕ ክሳዕ ዓመተ 2000 ድሕሪ ምጽዋት ካብቲ ንኣስታት ሓደ ዕቑድ ዝተጻወተትሉ ውድድር ብሽክለታ ተፋንያ። ዳርጋ ናይ ሚሌንየም ተገይሩ ነይሩ ሓደ ግዜ። ናይ ሚሌንየም ተባሂሉ ዓቢ ስፖርት ተገይሩ ነይሩ። እታ ናይ መጀመርያ፣ እታ ናይ መጨረሻ ዳርጋ ብርትዕ ዝበለትኒ ውድድር እያ ነይራ። ምኽንያቱ ኣገልግሎት እየ፣ ሰሉስን ሓሙስን ጥራሕ እየ ልምምድ ዝገብር። ኣብኣ ገይረ ድሕሪኡ ዳርጋ ብዙሕ ኣይተወዳደርኩን። ናይ መጨረሻ ኣይትኸውን ማለት እያ ዋላ ንሳ። ምብራቕ ኣብ ናይ ጸወታ ዘመና ኣብ ናይ ቀጾታ ውድድር ንትምኒት ግርማይ ብፍሉይ ከም ዝዝክራ ክትሕብር እንከላ፣ ኣብ ናይ መንገዲ ድማ ንጓል ጋንታ ዝነበረ ሱዚ ዲኒ ብፍሉይ ከም ተድንቓ እያ ትገልጽ። ንሳ ኣብ ግዜኣ ዝነበራ ተቐዳደምቲ ምስ ናይ ሕጂ ዘለዋ ተቐዳደምቲ ኣብ ግምት ብምእታው ብዙሕ ፍልልይ ከም ዘለወን እያ ብኣብነታት ብምጥቃስ ኣረዲኣ። ኣብዚ እዋን ዘለዋ ተቐዳደምቲ ዝስልጥንኦ ዘለዋ ኣገባብ ስነ ፍልጠታዊ ምዃኑ፣ ብዓብዩ ድማ መወዳደሪ ብሽክለታታት ምስተን ኣብ 90ታት ዝነበራ ብኩሉ መዳየን ዓብዪ ለውጢ ከም ዘለዎ ብምጥቃስ፣ ካብኣተን ብሉጽ ውጽኢት ከም ትጽበ ገሊጻ። ብጣዕሚ እየ ተመሊስካ ሕጂ ዋላ ምስአን ገበር እዩ ዝመጸኒ። ልምድ ክገብራ ከለዋ፣ እተን ዓይነት ብሽክለታ ክርኢ ከለኹ፣ እተን ናይ ክሮኖሜተር ብሽክለታ ክርኢ ከለኹ፣ ኩሉ በቃ ተመለስ እዩ ዝመጸኒ። ምስአን ውድድር ግበር እዩ ዝመጸኒ። እተን ናይ ቅድም ንቀዳድም ኣብቲ ናትና ግዜ ዝነበራ ግዜ ሕጅን ሰማይን ምድርን እዩ። ሕጂ እቲ ባይታ ኣሎ። ንሕና ንገብረለን ዝነበርና ብሽክለታ ምናልባት ምስ ሕጂ ክትሪኦ ከለኻ ይገርመካ ኸውን። ከምዘን ናትና ብሽክለታ ሕጂ ኣብ ውድድር የለዋን። እተን ናትና ብሽክለታ ንሕና ንዝውሮ ዝነበርናን እሰን ሕጂ ዝዝውርኦ ዘለዋ፣ ሕጂ ዋላ ኣመጋግባ፣ እቲ ኒውትሪሽን ሕጂ ኩሉ ተማሂሮንኦ ዘለዋ። ምኽንያቱ ኣሰልጣኒ ኩሎም እዮም ዝፈልጡ። እቲ ዝህብዎን ምግቢ፣ እቲ ዝህብዎን ልምምድ ኩሉ ብዓቐን እዩ። ኩሉ ንዐአን ድትክእ እዩ። ብሽክለታ ተደሚሩ ምናልባት ዶ ንሕና በቲ ብሽክለታ ዘዊርና ነርና እንተንኸውን እንታይ ምገበርና? ንተዓዛባይ ይገድፎ። በዘን ብሽክለታ እዚኣተን ግን እዘን ዘለዋ ተቐዳደምትና ጽቡቕ እንድየን ዘለዋ፣ የዕርየን ሰብ ከዛርባ ግን ደስ ምበለኒ። ካብ ዘለዎ ንላዕሊ ክኾና። እወ፣ እወ፣ ብርግጽ። ንሕና ልዕሊ 40 ንሃርም ነርና። ልዕሊ 40 ኢና ንሃርም። እቲ ውድድርና ፍሉጥ እዩ። ሕጂ ዋላ እቲ ካብ ኣመጋግባን ካብ ልምምድን ንርእዮ፣ ናይ ሽዑ ናይ ሕጅን ሰማይን ምድርን እንድዩ። ክዓጽፋና ይግበአን። ክጽበየን እየ ካብ ሓጺር ግዜ ከምኡ ክገብራ። ምብራቕ ኣብ ግዜኣ ካብ ዝረኣየቶም ብሉጻት ተጻወትቲ ንቢንያም ያሬድ ብፍሉይ ተድንቖ ዝነበረት ኮይኑ፣ ኣብ ልምምዳትን ኮነ ውድድራትን ከይተፈልየ ካብአን ሞራል ዝህብ ምንባሩ ብፍሉይ ከም ትዝክሮ ትገልጽ። እዞም ኣብቲ እዋን ከዋኽብቲ ዝነበሩ ተቐዳደምቲ ኣብ ግዜኦም ናይ ትምህርቲ ዕድል ረኺቦም እንተዝኾኑ፣ ኣብ ካልእ ደረጃ ክበጽሑ ዝኽእሉ ምንባሮም እውን ትዝከሮም። ንድሕሪት መሊስካኒ። ዓበይቲ ዋላ ንሕና እንድሕር ኮንዲሽን እንድሕር ከም ገለ ኮይና ወይ እንድሕር ደኺምና፣ ሰዓት 1 የውፀና ነይሩ ቢንያም ያሬድ። ሰዓት 1 ቀትሪ ንዓናይ ልምምድ ግበራ ኢሉ ብፀሓይ። ንጎ ልምምድ ዋላ ጌርካ ከለኻ፣ ዋላ 5 ኪሎ ሜትር ዘግብረካ እሱ ክንዲ ምስ ካልእ ሰብ 50 ኪሎ ሜትር ትዝውሮ እዩ። በታ ፀሓይ 10 ኪሎ ሜትር ኣብፂሑ እንድሕር መሊስካ ቢንያም ያሬድ፣ እቲ ዘይደክም ሰብ፣ ናይ ፈረስ ሳምቡእ ዘለዎ ዝበሃል ዝነበረ ትሰምዖ ትኸውን ኢኻ። ንዕኡ ብጣዕሚ እየ ዘድንቖ። ምኽንያቱ ልምምድ ክንገብር ኾን ዋላ ኮርሶ ክንገብር ከለና ኣብ መንጎ ኣትዩ ከምዚ ገበራ ገለ ክብለካ ከሎ ብጣዕሚ ካብቶም ዘይርስዑ ሰብ እዩ። ካልኦት መቀዳደምትና ከዓ እቶም ዓበይቲ ዝነበሩ ኩሎም ዮናስ ዘካርያስ፣ ስብሓት ኣስመሮም፣ ቢንያም በርሀ፣ ንመን ፀዊዐ እሞ ንመን ክገድፍ? ኩሎም ብሓፈሻ ኩሎም ዝድነቑ እዮም። ከምቲ ናትና እቲ፣ ከምዚ ሕጂ እዚኦም ተቐዳደምቲ ናይ ሕጂ ረኺቦሞ ዘለዉ ባይታ እሶም ረኺቦሞ ነይሩ እንተትብል ተዓዛባይ ዝምልሶ እዩ። ምብራቕ ካብ ጾታ ብሽክለታ ምስ ተፋነወት እውን ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ከም ሓላፊት ምክትታል ደቂ ኣንስትዮ ኮይና ብምስራሕ ኣብ ምቋም ናይ ፈለማ ሃገራዊት ጋንታ ደቂ ኣንስትዮ ኤርትራ ምስ ብጾታ ኮይና እጃማ ኣበርኪታ እያ። ምብራቕ ኤርትራውያን ደቂ ኣንስትዮ ኪንዮቲ ኣብ ኣህጉርና ኣፍሪቃ ዘመዝግቦ ዘለዋ ዓወታት ኣብ ሻምፒዮን ዓለምን ኦሎምፒክን ክደምቃ ባህጋ ምዃኑ ገሊጻ፣ ወለዲ ኣብዚ መዳይ ናቶም ተራ እቲ ብቐዳምነት ዝጥቀስ ምዃኑ ግን ኣስሚራ። እዘን ሕጂ ዝፈርያ ዘለዋ ተቐዳደምትና፣ እዘን ሕጂ መጺአን ዘለዋ፣ ጎኒ ጎኒ እቲ ስፖርት ትምህርተን፣ ጎኒ ጎኒ ትምህርተን ከዓ እቲ ስፖርት ገይረን ናይ ማህደረ ትምህርቲ ረኺበን ኣብ ቻምፒዮን ናይ ዓለም ክርእየን ደስ እዩ ዝብለኒ። ከምቲ ናይ ዝሓለፈ ክረምቲ ዝረኣናዮ ዝነበረ ክራማት፣ እቲ ቱር ዲ ፍራንስ እንተብልካ፣ ብድሕሪኡ ተበልካ ቻምፒዮን ናይ ዓለም፣ ብድሕሪኡ ዝነበረ ኦሎምፒክ፣ ኣብኡታት ክርእየን ጥራሕ ይደሊ። ከም ኤርትራዊት መጠን እቲ ባንዴራ ገይረን ኣብኡ ከንበልብላ ክርእየን ጥራሕ በቃ ሕልመይ እሱ እዩ። ኩሉ ግዜ ክንሰርሓሉ ኢና፣ ክስርሓሉ ኣለዎ። ናይ ሓደ ሰብ ደይኮነ፣ መጀመርያ ንሕና ኮኒ ተን ዝነበርና ብምሉኣትና፣ ካብ ነጻነት ጀሚርካ፣ ካብ ሱዚ ጀሚርካ፣ ሓድነት፣ ትምኒት፣ ራሄል፣ ንብምሉእ ሰብ ብምሉእና ካብ ገዛና ኢና ተበጊስና። ብምሉኡ ቀዳማይ ቲፎዞና ዝነበረ፣ ደተሳእና ዝነበረ ገዛና እዩ፣ ወላዲ እዩ። ሕጂ ወላዲ ናይ ንዓና ዝሰርሓና ከሉ ንኩላትና ዝሰርሑና ወለድና እዩ። ነዘን ዘለዋ ተቐዳደምቲ ከዓ ብምሉአን ኣብ ቤት ትምህርቲ ዘለዋ ይኹና፣ ኣብ ማውንቴን ዘለዋ ይኹና፣ ኣብ ቅድድም ብሽክለታ መጀመርያ ናይ ስድራ ቤት ደገፍ፣ ናይ ስድራ ቤት ደገፍ ክብለካ ከለኹ እሶም እቲ ዝኣክል እንታይ ክኾና ከም ዘለዎን ሽመንን ሽም ሃገረንን ሽሞም ሽም ዓዶም ሽም ሃገሮም ኣብ ዓለም ከፀውዕዋ እንድሕር ንሳቶም ደኣ የዕርዮም ሞራል ገይሮም ዘይበፅሖ ምክንያት ወላ ሓንቲ ምክንያት የለን። ምብራቕ ኣብዚ እዋን ኣደ ክልተ ውሉዳት ኮይና ደቃ እውን ኣብ ዓውዲ ስፖርት ኣትሌቲክስ ተገዳስነት ዘለዎም ምዃኖም እያ እተብርህ። እዚኦም ጓልን ወድን ደቀይ እዮም። ሰሊሆም እንድርያስ ትበሃል፣ ሱራፌኤል እንድርያስ፣ ክልቲኦም ሕጂ እዚኣቶም ከኣ ተምሃሮ እዮም ዘለዉ። ጎኒ ጎኖም ከኣ ኣትሌቲክስ ንፉዓት እዮም። ኣብ ስፖርት እውን ብዙሕ ዝምባለ ኣለዎ። ኣነ ከኣኒ ከምቲ ዝዓብዎ ገይረ ከምኡ ገይረ ኣብቲ ዝለዓለ ከብፅሖም እየ። ንዕቤት ብሽክለታ ሃገርና ብፍላይ ድማ ናይ ደቂ ኣንስትዮ ናብ ዝለዓለ ደረጃ ንምብጻሕ ራእይ ዘለዋ ምብራቕ ምስ ከምኣ ዝኣመሰላ ገዳይም ተቐዳደምቲ ብምዃን ነዘን ናይ ሕጂ ዘለዋ ትስፉዋት ተቐዳደምቲ ብተመኩረን ብምስሓል ናብ ዝለዓለ ደረጃ ንምብጻሕ ባህጋ ምዃኑ ብምግላጽ ተፋንያትና። ዝኸበርኩም ተኸታተልቲ መደብ ለሰ ስፖርት፣ ንሎሚ ሰሙን ዝተዳለወ መደብ ከዋኽብቲ ኣብዚ ይፍጸም። ሰላም። እምበኣርከስ ዝኸበርኩም ተኸታተልቲ ለሰ ስፖርት፣ ናይ ሎሚ ትሕዝቶ ኣብዚ ክንዛዝም። ብዘቕረብናልኩም መደባት ዓጊብኩም ክትኮኑ ሰብ ሙሉእ ተስፋ ኢና። ምርኻብና ዝቕጽል ሰሙን ብኻልእ መደባት እዩ ክኸውን። ክሳብ ሽዑ ሰላም ወሰናይ እናተመነኹ ይፍለየኩም። ብወገነይ ሰላም።